ትባላለች? ሰላም ወላይ ባል ድመጽኹ ካብ ከተማ መኾኒ ሕዘይ ልቓረኹ ደሞ ናኩኩ ሰብስበ ነገሩ እንዴት ነው? ነገሩ እንዴት ነው? እንዴት ነው? ነገሩ እንዴት ነው? ሲነጋም ሲመሽ ሀሳቤ ያንተ ብቻ ነው። ነገሩ እንዴት ነው? እንዴት ነው? ነገሩ እንዴት ነው? ሲነጋም ሲመሽ ሀሳቤ ያንተ ብቻ ነው። የድንገት የድንገት ወደ እኔ ብትመጣ እንጫወት ነበር ከቤቴ ሳንወጣ። ፍቅር አለታለኝ መቼ ማትጠላ እናፍቅሃለ የኔ ማርበረና አይሆንልኛል አንተ አይሳካልኝ ካጠገቤ ስትርቅ ቅርቅራለኝ እባክህ አትራቀኝ አትበለኝ ችላ ናፍቆት ስታይ ነው ሁሌም ያንተን ገላ። ነገሩ እንዴት ነው? እንዴት ነው? እሺ ጽቡቅ እዩኒ ሆምዚ ብቻ እንወይ ቀሲል ከሪ ድረፍ እንጂ እስቲ ዓወል ግን ድምፅ ፅቡቅ ዝመስል ዓውል ክስ ድረፍ ካልእ ወይስ እሱ? እሺ ካልእ ሕጂ ኸ ዓውል የህይወትን ቋጠሮ ልፈታ ስመጣ አስተናግዳኝ ነበር ዓለም ተገላብጣ ልቤን ዘርግፌ ካንተ ልብ ጥዬ እጅን ሰጠሁ ሳላስብ ድንገት መባሉን አወቅ ልዩነት እብደት። ገሪሙኒ እኒዋ ቀሲል ዝደረፍ ሰማይ ፈጢ ከምዚ ግን ብጣዕሚ ፍሉይ ነገር ይበቃ እና እንደ በቃ ፅቡቅ እያ በቃ ይቀኒለ ትፈዘው እኒሆ ኮይኑ እንዳለው ኣለስልስ ሰቢልክዮ ብደንብስ ድሓር ላብ ኣርቲፊሻል ነገር ይኸደክሎ ኣበላ ሰላም ኣብዚ ድምፂ እዚ እዛ ናይ ክትኽክለኛ ቶን ኣይና እያ ድሓር ወይ ፀደንያ ልምምሳል ወይ ኩኩ ልምምሳል ወይ ና ኩኩ ነገራት ኣድሊ ምግባር ላብ ድምፂ ክትጭነቕ ኣለኺ ድሓር ሰላም ተጥፍእ እያ ኣለኽ ካብ በዕልኺ ኣሕና ግን ላኸኢና ንደሊ ስለዚ በዕልኺ መሲል ክልምምፃእ ሞክሪ ካሊእማ ጎበዝ ይኽ ሪቱ መታሕዛኺ ጎበዝ ይኽ ካብ ቅኒተይትን ሸራተትን ፅቡቅ ኮንፊደንስ ኣለኽ ግን ንባዕሊ ክመሲል ክልምምፃእ ሞክሪ ሓሪፍ እዩ ከም ቀዳማ እዚ እቲ ካልኣይ ዝደረፍክዮ ደርፊ ቅኒ ክትፈልጥዮ ድኺ ንገር ንባ ድገመለይ ጥያቄ ኸ ድሓ ኣብ ቀዳማይ ዝብሎ ሓቂ ከ ኣይጥያቕን ምድራፍክ እዩ ገሪሙኒ ኣድኒቐክ እዩ ከቢድ ከቢድ ክነት ይክመርፅ ቅኒት ኣለ ኮ ቅኒታት ኣለዎ ደርፊ ሜጀር ስኬል ዝበሃል ኣሎ ማይነር ዝበሃል ኣሎ እና ድሓን ብጣዕሚ ፅቡቕ እዩ ካብዚ ንላዕሊ ፓወር ተዝህልዎ ድምፂ ኺ ዝበለፅ ናይ ሎም ዓመት ንዓሻይ ክፍል ተፈታኒትና ማትርክ ሞ ሕዚ ትምህርቲ ናብ ትምህርቲ በይ ናዚ ረስዐ የ ነረ ኣይትለመመድ ኣይወዳኹን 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 ተመለሲ ናበይኹም ትጎዩ ዓንተ መፅእ ከይተዛረበ ቶም ዓብዪ ፃይ ሃዲቦም ክጎዮም ከይዶም ቅድሚኡ እውን ከምኡ ኣይወዳኹን ግን ፅቡቕ እዩ ትምህርቲ ቅድሚያ ምሃብኪ ፅቡቕ እዩ ብጣዕሚ ፅቡቕ እዩ ዘለክ ቶናሊቲ ፅቡቕ እዩ ብጣዕሚ እቲ መበልካልኣይ ዝመለፅክዮ ፅኒት ድማ ከቢድ እዩ ልምዲ ዘለዎ ደራፊ እምበር ካልእ ሰብ ብዙሕ ከምፅኦ ዘይኽእል ነገር እዩ ግን ኣነ ፅቡቕ ፈትል ከለኹ ዕወይ ስሓንቲ ስተወስሓንቲ ኣስብያለው የኔ ለማድረግ ተመኘሁ ተብሮ ለማደግ ወተረቡ ጅግማር ኮኛል ተሸነፍ ያለው ፍቅሬ ተወለኝ በቃ በቃ
بس لك ثانك يو عارف عارف كلهم ادينا ترساوي فكرو سرندنو أرندنو بلو ترندنو قرطلت وي سرندنو سنقبقو سنافقو أي يزاقيو يناس نقر انديت انديت أي هونو تايو የራስየው ፍቅር የራስየው መውደድ ባመጣው ጣጣ ዛሬ ስላንተ እንዴት እስካፌ ክፉ ቃል ይውጣ ታማኙ ልቤ ባንተ ትዝታ ተጨንቆልሃል አወክበት ወይ አንተስ መለየት እንዴት አድርጎሃል እኔስ በሳብ ወዴ ቢቃጠል ልብ ቢገስልም ስስክ ስጫወት የጠብ የከፋኝ ያዘንኳል መስልም ደናሁን ፍቅሬ ደናሁን ደናሁን ፍቅሬ ደናሁን ደናሁን ፍቅሬ ደናሁን ደናሁን ፍቅሬ ደናሁን ምን ቀረኝ ደሞ ላንተ ነፍሴ ምንሰስታ ምን ቀረ ከኔ ሳታይ ልቤን ያመነታ ባይኖረኝ ላንተ ሚበቃ ራሴን ሰጠው በቃ በምንም የማይለካ ውበቴ አንተ ነለካ ምን ቀረኝ ደሞ ላንተ ነፍሴ ምንሰስታ ምን ቀረ ከኔ ሳታይ ልቤን ያመነታ ባይኖረኝ ላንተ ሚበቃ ራሴን ሰጠው በቃ በምንም የማይተካ ውበቴን ወስተው በቃ ልክ እንደ መጽሐፍ ውስጤን አንብበ ላንተ ሚሰወር ምን አለኝ ብለ እስኪ ንገረኝ ምን ይቀርተሃል መላንነቴን ተቆጣጥራል ላንተ ሚገባ ምድራዊ ነገር ምንስ ይኖራል ከማፍቀር በቀር ግባ ከልቤ በልተደላደል ለእኔ ጸጋ ነው አንተን መታደል ገና ምን አይተ ከዚህ በላይ አተስከነ ምኑኜ እስክታይ ገና ምን አይተ ከዚህ በላይ ቢበዛም ላንተ ምኑኜ እስክታይ ወደድኩሽ የሚሉኝ ሌሎች ወንዶች ሁላ አልታይሽ አሉኝ ጭራሽ ከሱ ሌላ እኔ የምወደው መች በቅጡ ያውቀኝ ለእኔ ግን ያለሱ ሰው ያለም አይመስለኝ ህመም ሆነብኝ እያደርጠናብኝ ሌላ በሽታ አይደለ
እሱ ነው ያመመኝ ፍቅሩን መሸከም አቃተኝ ከበደኝ አሁንስ ፈራሁኝ ሲቆይ እንዳይገለኝ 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 ልኑርበት እንዳይገለኝ እንዳይትገለኝ እንዳይገለኝ ለምን ልሙት? ዋላ ሐል መጻኸ ሰላሜ እንኳን ደህና ጸናሁ ምድላው ከመይ ጽቡ እሺ እስከቀርብልኝ በጀመረ እሺ በጀኻንዶ ሚስተር ኮይነና ነናይ መነጻዲቂው ኸብሌ ነገረኒ ቁርመን ተባሌናየ በሞተይ ማን ይነግረካ ድሌተይ ትሰምዖ ዲኻ ጸሎተይ ባጊወተይ ወጀኻንዶ ጨኒቑንላነ ኣበይ ይፈልጦ ኸብሌ ነገረኒ ቁርመን ተባሌናየ በሞተይ ማን ይነግረካ ድሌተይ ትሰምዖ ዲኻ ጸሎተይ ባጊወተይ ፍቅር ከማይ ዓይኒ ምድረ በዳ ኣበይ ርከብ ቀሊሉ ለምግዳ ዕድመ ንስነተይ ዘምነዮ ተስፋን ሓሊትን ባኻ እንዴረኺበዮ ሓንቂቀተይ ጎዲሉኒ ሰላኻ ዘይትነግረኒ በጃኻ ዕብድ ይልልካ ወለላይ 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 ታይ ከቢድ ካምልላይ ወለላይ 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 ታይ ከቢድ ካምልላይ ታይራ እሺ ጽቦ ጽቦ ሰሎ ሓደ ሓደ ሓሳብ ክህብ ስለ ዘደለኹ እዩ ኣጋጣሚ ና ዝደርፊ ዝደርፍዮ ዝፀናዕኺ ናተይ ስራሕ እዩ ምስ ኢየሩሳሌም ዓምዴ ኮይንና ዝሰራሕናዮ ብከለራ ብናይ እየሩ ከለር ዝተሰርሐ ግጥምን ዘይማን እዩ ብናታ ከለር ማለት እዩ ብጣዕሚ ብቕዕቲ ድምፃወይት እያ ሰላም እውን ፅቡቕ ደርፍዮ ሰምዐ ክለኹም እስታይ ኣሎ ኣብ ናይ ኢየሩሳሌም ድምፂ ዝኾነ ልሕቲ ዝበሉ ሳውንዳት ኣለዉ ድምፅታት ሓቀይ እሳቶም ምሳኸይ ኣለውን ግጥምን ዘይማን ብትኽክል ትብሉ የለ ክሰምዕ ኣለኹ ብናትክም ምባሉ ሪስፔክት እሱ ኣይኮነ ትዋና እዚ ግ ንታይ ዓንተዎ ትሰምዐኒ ነይር ክተ ኮንኪ ንፊሊ ዝህቦ ዝነበልኩ ሓሳብ ከም ሰላም ትደልዮ ስኽትፈትዮን ብድምፅኺ ምድራፍ ስለ ትኽእለ ማለት እዩ ሓደ ደርፍ ክሰምዐክ ካልእ እዙይ ፅቡቅ ክደሪፍክዮ ሰሚዐ ኣለኹ ብክላሪቲ ጉዳይ ና ቶን ድምፂ ይመስል ድዮ ይመስሊ ኣይመስልን እንኳዕ እውን ዘይመስለ እሱ ኣይኮና ንደሊ ድምፅኺ ስለ ዘገድሰና ናትክ ማለት እዩ ስለዚ ሰላም ትፈትዎ ደርፊ ሰላም ክትደርፎ ትኽእል ደርፊ ካልእ ካብ ውድድር ወፃኢ ካብ ቀዳማይ ስካብ ራብዓይ ዙር ዘይተወዳደር ክሎም ግን ስክትፈት እዮም ደርፍታት ብዘይገድስ ግጥሚ ዘይተፀንዑ ዋላ ይኹን ናይ ሓደ ደቂቃ ክተቕርቢ ድምፂ ክሰምዐ ከደሊ እየ ኣገዩ ስንቲ ግዜው ዛሬ ድምፂ ከኒ ከጠፋ መንገዳ ገይብለ ከራኪሂው በተስፋ ክፉን ያርቅልን ቸሮር የልያሰማን ሰው ብዙ ይመኛል ለእኔ አንተን ያሳየኝ እንኳን ለዘመናት አብሬ ከርሜ ይታወስ የለሞየ የአንድ ለሊት እድሜ እንኳን ለዘመናት አብሬ ከርሜ
የታወስ የለም ወይ ያንድ ለሊት እድሜ። እሺ ሰሎ ጽቡቅ እዩ ጽቡቅ ድምፂ እዩ ዘለኪ እንታይ እየ ክብለኪ ዝደሊ ሕዚ ሓቀይ ተምሃራይ መምህር ከምህሮ ከሎስ የፅንዕ እሞ ኣፅኒዑ ይፍተን ፈተና ይሓልፍ ተፅኒዑ ዝሓዞ ነገር እዩ ዝኾን ክብለክ ደለ እየ። ስለዚ እስኺ ሙሉእ ግዜ ኸ ኦር ዝተወሰነ ፐርሰንት ኣምሓርኛታት ብዙሕ ሰሚዕኽን ነፅኒዕኽን ኣለኸ ሓቀይ ኣምሓርኛ ደርፍታት ብዙሕ ፅኒዕኸ ኣለኸ። ናይ ኣምሓርኛ ድምፂ ናይ ትግርኛ ድምፂ ዝበሃል የለን ኣብዚ መሬት እዚ ድምፂ ድምፂ እዩ። ሰላም ትደርፍሉ ድምፂ ናይ ቋንቋ ፍልል ተዘይኮይኑ ናይ ቋንቋ ድምፂ የለን። ኣምሓርኛ ኮነ ትግርኛ ኮነ ዘይኮነስ ግን ነቶም ኣምሓርኛ ደርፍታት ከመይ መሊክ እዮም ከመይ ትእዝዩ ኣሎ ክጎረረኺ ኣባኽ ስለ ዘሎ ስኪ ትፈልጥ እዮ። ስለዚ ድምፂ ክፅቡቅ ስለ ዝኾነ ብዙሕ ነገር ምስራሕ ስለ ትኽእል ይሰሉ ብዓበይቲ ነገራት ብዓበይቲ ትሬኒንግ ትግርኛ ክትሰርሒ ፅቡቅ ተስፋ ኣለኒ። ፅቡቅ ድምፂ ኣለኪ ኣይሓምቕን ትንፋስኪ ኣተሓሕዛ ከምቲ ቃልኣ ቢለ የ ዝነበርኩ ማለት እዩ ኣተሓሕዛ ክህል ከሎ ቴክኒክ ዝበሃሉ ናይ ቮካል ንሳቶም ክህልዩ ከለዉ ፅቡቅ ትንፋሽ ትሕዝ እሞ ቶም ሳውንድ ካብ ውሽጢ ክወፅእ ከለዉ እዝኒ ሰበይ ወጎን ማለት እዩ ካብ ኣፍ እንድሕረ ዘይተደሪፎም ብኣፍ ዘድልዮም ድምፅታት ኣለዉ ካብ ውሽጢ ተደሪፎም ሳውንዶም ድምፆም ፅቡቅ ዝኾኑ ክላሪቲ ስለ ዘለዉ ንሳቶም ምምሕያሽ ትሬኒ ምግባር ምጥያቅ ምሕታት ፅቡቅ እዩ። ስለዚ ፅቡቅ እንታይ ክብል ደልየ መሲል ክሰላም ቅድመ ካብ ቀዳማይ ዙር ጀሚሩ ክሻዕ ሳልሳይ ዙር ትደርፊ ተለኺ መላሓስኺ ተኣስርዮ ኣለኺ ቃላትኺ ኣይስሙዕ እዩ ከዚ ግን ብደንቢ እዮም ዝስሙዑ ተውግዒ ተለኺ ርኢኺ ተውግዒ ተለኺ ለተኣስሪ ምዃንኺ ተፈጥሮ እዩ ክብለክ ነይረ። ስለዚ ትደርፊ ተለኺ መላሓስኺ ተኣስርዮ ኣለኺ ኢኺ ማለት እዩ እሱ ከም ስታይል ተወስድዮ ኣለኺ ግን ፅቡቕ ኣይኮነ ጎበዚ ኺ ድምፂ ክልስልሱ በቃ ሕዚ ብዛዕባ ጎበዚ ክጎበዘ ይኮንክን ከውግዕ ኣይደልን ግን እታ ስታይል ሳ ከም ስታይል ዝሓዝክያ ነገር ሕደግ እያ ቃላት ተኣስርዮም እሞ እንታይ ምዃኖም ዘይፍለጡ ዝቐርዩ ድሓር ብካሊእ ወገን ትግርኛ ሒዝክ ስለ ዝመፃኺ ንመጀመርያ ግዜ ክእዩ ኣብ ራብዓይ ዙር ትግርኛ ትደርፍ ኣለኺ እና ብጣዕሚ ብናትክ ሙድ ብናትክ ስታይል ክርድአኪ ብዝኸኣለ መጠን ስለ ዝደረፍክዮ ብጣዕሚ ከመስግነኪ ይፈቱ ፅቡቕ ክሰሪሕኪ የቐኒለይ። እሺ ቴንክዩ።